ኣህጉራዊ መዓልቲ ኣይፋል ንክሽቦ ደቂ ኣንስትዮ ብደረጃ ኣህጉርን ሃገርን ዓመታዊ እናተዘከረት ትበዓል ዘላ ዕለት ኮይና፣ ሎሚ ዓመት እውን መጻኢኣ ብተሳትፎኣ ኣብ ትሕቲ ዝብል ቴማ ብ6 ለካቲት 2024 ብደረጃ ሃገር ኣብ ዞባ ዓንሰባ ንኡስ ዞባ ዒላ በርዒድ ምምሕዳር ከባቢ ሓሊብ መንተል ብክብ ዝበለ ስነ ስርዓት ተዘኪራ ውዒላ። ኣብቲ ብሰልፊ ነበርቲ ምምሕዳር ከባቢ ሓሊብ መንተል ዝደመቐ ጽምብል፣ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ፕረዚደንት ሃማደኤ ወይዘሮ ትኻ ተስፋሚካኤል፣ ኣብ ሚኒስትሪ ዕዮን ማሕበራዊ ድሕነትን ዳይሬክተር ጀነራል ክፍሊ ማሕበራዊ ድሕነት ኣቶ ምሕረትኣብ ፍስሃየ፣ ወኪል ዩኒሴፍ ኣብ ኤርትራ ኣቶ ዓብዱላሂ መሓመድ ዩሱፍ ዝርከብዎም ካልኦት ሰበ ስልጣን መንግስትን መራሕቲ ሃይማኖትን ዓበይቲ ዓድን ዕዱማት ኣጋይሽን ነበርቲ ምምሕዳር ከባቢ ሓሊብ መንተልን ተረኺቦም ነይሮም። እቲ ብሃገራዊ መዝሙር ዝፈለመ ጽምብል ኣህጉራዊ መዓልቲ ኣይፋል ንክሽቦ ደቂ ኣንስትዮ፣ ኣካያዲ ስራሕ ንኡስ ዞባ ዒላ በርዒድ ኣቶ መሓርና ተኽለኣብ ኣብ ዘስምዖ ናይ መኽፈቲ ቃል፣ ምምሕዳር ከባቢ ሓሊብ መንተል ብዙሕነትና ዝሓቖፈት፣ ብሄራት ብሌንን ትግረን ትግርኛን ብስኒትን ሓድነትን ዝከባበር ዝነባበር ህዝቢ ዘለዋ ምምሕዳር ከባቢ እያ። ዝኸበርኩምን ዝኸበርክንን፣ ሎሚ ኣህጉራዊ መዓልቲ ክሽቦ 6 ለካቲት፣ ዜሮ ተጻዋርነት ንምኽንሻብ ጓል ኣንስተይቲ ኣብ ሃገርና መጻኢኣ ብተሳትፎኣ ብዝብል ቴማ ብክብ ዝበለ ድምቀት ኣብ ዞባ ዓንሰባ ንኡስ ዞባ ዒላ በርዒድ ምምሕዳር ከባቢ ሓሊብ መንተል ብዝልዑል ድምቀት ይበዓል ኣሎ። ምኽንሻብ ይኹን ምስፋይ ደቂ ኣንስትዮ መሰረቱ ካበይ ምዃኑ ዘይፍለጥን ብስነ ፍልጠት ይኹን ብሃይማኖት ዘይቅቡል፣ ንሰብኣዊ መሰላትን ማዕርነትን ደቂ ኣንስትዮ ዝግህስ ሃሳዪ ልምዲ ምዃኑ ዘማትእ ኣይኮነን ድሕሪ ምባል፣ ዝወጸ መቕጽዒ ሕጊ ኣዋጅ ክሽቦ መንግስቲ ኤርትራ ዓቢ ለውጢ ከም ዘምጸአ ህያው ምስክር ምዃኑ ገሊጹ። ምኽንሻብ ጓል ኣንስተይቲ ምጥፋእ ቀንዴል እዩ ዝበለ ኣቶ መሓርና፣ ነዛ ኣፍራይትን ፈራይትን ዋልታ ሃገር ዝኾነት ጓል ኣንስተይቲ ብምሕላው፣ ሓድነትን ማሕበራዊ ስኒትን ጾታዊ ማዕርነትን ዝሕላገቱ ክብርታትና ከይጠፍእ ከም ብሌን ዓይንና ንሓልዎ ክብል ድሕሪ ምልባው፣ መቐጸልታ ናይቲ ብንኡሳን ዞባታት ዞባ ዓንሰባ ዝእወጅ ዘሎ ኣይፋል ንክሽቦ፣ ብውህደት ኩሎም ኣካላት ንኡስ ዞባ ዒላ በርዒድ እውን ኣብ ደረጃ ምእዋጅ ትርከብ ምህላዋ ኣፍሊጡ። ዝኸበርኩምን ዝኸበርክንን፣ በዚ ናይ ሎሚ ኣጋጣሚ መዓልቲ ምውጋድ ክሽቦ፣ ኣብ ምእዋጅ ኣይፋል ንክሽቦ ንኡስ ዞባና ሓመድ ድበ ንኽትሳተፉ ኣቐዲምና ንዕድም። ኣብ መወዳእታ፣ ኣብዚ ናይ ሎሚ ኣህጉራዊ መዓልቲ ምውጋድ ክሽቦ፣ ኣብ ሓጺር ግዜ ምድላው ዝተገበረሉ፣ ብሓሳብን ጉልበትን ንብረትን ዕዙዝ ኣበርክቶ ዝገበሩ ኣካላት መንግስትን ግንባርን መሻርኽትን ህዝቢ ምምሕዳር ከባቢ ሓሊብ መንተል ስለቲ ምቕሉል ተሳትፎኦም ልዑል ምስጋና። ሰማእታትና ብመብጽዓና ይደበሱ። ዓወት ንሓፋሽ። ነቲ ዕለት ኣመልኪቱ ቃሉ ዘስምዐ ዳይሬክተር ጀነራል ክፍሊ ማሕበራዊ ኣገልግሎት ዞባ ዓንሰባ ኮሎኔል ተስፋጽዮን ግርማይ፣ ዝኸበርክንን ዝኸበርኩምን፣ 6 ለካቲት ኣህጉራዊ መዓልቲ ኣይፋል ንክሽቦ ደቂ ኣንስትዮ መጺኣ ብተሳትፎኣ ብዝብል ተዘኪሩ ይውዕል ኣሎ። ብስም ኩሎም መሻርኽቲ ጸረ ክሽቦ ደቂ ኣንስትዮ ቃል ከስምዕ ኣፍቅዱለይ። ኣብ ሃገርና ኣብ ልዕሊ ደቂ ኣንስትዮ ብቐንዱ ህጻናት ዝፍጸሙ ውሑዳት ዘይኮኑ ጎዳእቲ ልምድታት ገና ኣለዉ። ገለ ካብኣቶም ዓንቀር ምኽላእ፣ ትሕቲ ዕድመ መርዓ፣ ምኽንሻብ ደቂ ኣንስትዮን ከቢድ ሳዕቤናት ዘኸትሉ ይርከብዎም። እዚ በብዓመቱ ዕለት 6 ለካቲት ብኣህጉርን ብሃገርን ዝዝከር ዕለት ድማ ብቐንዱ ክሽቦ ደቂ ኣንስትዮ ንምውጋድ ተወሃሂድና ኣበርቲዕና ንምስራሕ መብጽዓና እንሕድሰሉ መዓልቲ እዩ። ኣብ ሃገርና ኣብ ልዕሊ ደቂ ኣንስትዮ ብቐንዱ ኣብ ህጻናት እውን ዝፍጸሙ ውሑዳት ዘይኮኑ ጎዳእቲ ልምድታት ከም ዓንቀር ምኽላእ፣ ትሕቲ ዕድመ መርዓ፣ ምኽንሻብ ደቂ ኣንስትዮን ምህላዎም ብምጥቃስ፣ ሳዕቤኖም ከቢድ ብምዃኑ፣ ብፍላይ ኣብዚ ብደረጃ ሃገር ዝዝከር ዘሎ ዕለት ንምውጋድ ክሽቦ ደቂ ኣንስትዮ ጻዕርና ኣሐይልና ንምስራሕ መብጽዓና እንሕድሰሉ መዓልቲ እዩ ክብል ኣዘኻኺሩ። ኣስዒቡ ኮሎኔል ተስፋጽዮን፣ 90 ሚእታዊት ካብ ሕብረተሰብና ሳዕቤናት ክሽቦ ኣፍልጦ ከም ዘለዎ ብምብራህ፣ እዚ ኣብ ልዕሊ ደቂ ኣንስትዮ ዝፍጸም ሱር ዝሰደደ ሃሳዪ ልምዲ ብምልኣት ንምውጋዱ ከም ዘይተኻእለን፣ ከም ሳዕቤኑ ድማ ብቑጽሪ ብርክት ዝበላ ደቂ ኣንስትዮ ኣካላውን ስነ ኣእምሮኣውን ማሕበረ ቁጠባውን ሃስያ ከም ዝወረደን ካብኡ ሓሊፉ ክሳብ ንሞት ይቃልዓ ምህላወን ኣገንዚቡ። ክሽቦ ደቂ ኣንስትዮ ምግሃስ መሰልን ዝለዓለ ደረጃ ዓመጽን ምዃኑ ዝገለጸ ኮሎኔል ተስፋጽዮን ግርማይ፣ ብደረጃ ዓለም ካብ 200 ሚልዮን ደቂ ኣንስትዮ ዝበዝሓ ክንሹባት ምዃነንን ዓመታዊ ድማ 3 ሚልዮን ደቂ ኣንስትዮ ሓደጋ ክሽቦ ከም ዘንጸላልወንን ብምብራህ፣ ሳዕቤናት ክሽቦ ንሕማም ፊስቱላ ዝተቓልዓ ዝገብረን ብምዃኑ፣ ኣብ ንጥፈታት ሕብረተሰበን ተነጺለን ይኸዳ ምህላወን ሓቢሩ። መንግስቲ ኤርትራ ድማ ነዚ ድሑር ልምዲ ንምውጋዱ ቅድሚ ናጽነት ይኹን ድሕሪ ናጽነት ምስ ኩሎም ኣካላት መንግስትን ሃገራውያን ማሕበራትን ሃይማኖታውያን ትካላትን ኣህጉራውያን መሻርኽትን ኮም ዘማእከለ ጎስጓሳትን ኣስተምህሮታትን ብምክያድ ኣብ ቀጻሊ ጻዕሪ ከም ዝርከብ ኣረዲኡ። ንትግባረ ዝወጸ ኣዋጅ ኣመልኪቱ ድማ ኣብ 20 መጋቢት 2007 ብቁጽሪ 158/2007 ዝወጸ ኣዋጅ መንግስቲ ኤርትራ ነዚ ጎዳኢ ልምዲ ብዘየዳግም መንገዲ ንምሕካኹ ዝተወስደ ስጉምቲ ምዃኑ ብምብራህ ኣብ ዞባ ዓንሰባ ኣርባዕተ ንኡሳን ዞባታት ነጻ ካብ ክሽቦ ዝኣወጃን ኣፍልጦ ዝተዋህበንን ምዃነን ኣብተን ዝተረፋ ንኡሳን ዞባታት ድማ ተስፋ ዝህብ ኩነታት ይዕመም ምህላዉ ኣብሪሁ። እቲ ኣብ 2030 ብኩለን ሃገራት ክብጻሕ ተኣሚሙ ዘሎ መደብ ንምዕዋቱ ብተዓጻጻፊ ናህሪ ሓይልና ክንሰርሕ ይግባእ ድማ ኢሉ። ኣብ መወዳእታ ኮሎኔል ተስፋጽዮን ግርማይ ንምውጋድ እዚ ድሑር ልምዲ ደቂ ኣንስትዮ መሪሕ ተራ ክጻወታ፣ ማዕረ ማዕሪኡ ድማ ደቂ ተባዕትዮ ጓል ኣንስተይቲ ኣዲኦምን ሓፍቶምን በዓልቲ ቤቶምን ጓሎምን ምዃና ብምዝካር ነዚ መጻኢ ህይወት ደቂ ኣንስትዮ ዘጸልምት፣ ንምዕባለኤን ዝገትእ፣ ንጥዕነአን ዝሃሲ፣ ሰብኣዊ መሰለን ብምግሃስ ማሕበራዊ ኩነታተን ዝጸሉ ጎዳኢ ልምዲ ንምውጋዱ ሕብረተሰብ እጃሙ ከበርክት፣ ክሽቦ ደቂ ኣንስትዮ ከብቅዕ፣ ሕጂ እውን ውሁድ ጻዕሪ መሻርኽትን ህዝብን ክዓቢ ብምምሕጻን ነዚ ናይ ዝኽሪ መዓልቲ ክውን ንምግባር ዝጸዓሩ ኩሎም ኣካላት ኣመስጊኑ። ስዒቡ ነቲ ዕለት ዘንጸባርቕ ንምውጋድ ክሽቦ ሳዕቤናቱን ዝገልጽ ብጉጅለ ባህሊ ሃማመተኤ ንኡስ ዞባ ዒላ በርዒድ ዝተዳለወ ስነ ጥበባዊ ፍርያት እዩ ቀሪቡ። ባህላዊ ጭፈራ ብሄረ ብሌን ድሕሪ ምቕራባ፣ ንዓኣ ስዒባ እውን ግጥሚ ብቋንቋ ብሌን ተነቢባ። ቀጺላ እውን ክሽቦ ነወግድ እትብል ብቋንቋ ብሌን ዝተዓየት ድራማ ኣካል ናይቲ ስነ ጥበባዊ ፍርያት ክትከውን እንከላ፣ ቀንዴል እትብል ብቋንቋ ትግርኛ ዝቐረበት ግጥሚ እውን ነቲ መደብ ተወሳኺ ድምቀት ካብ ዝፈጠራ እያ ነይራ። በሉ፣ በሉ ብስራት ክነግረኩም፣ ክገርመኩም ምስ ቀንዴል ኣብ መንገሻ ከለና፣ ብማዕዶ ኣውያት ናይ መርድእ ሰማዕና። ኣንታ መን እዩ ኣበይ እዩ ኢልና ምስ ሓተትና፣ ኣብዚ ጎደቦ እዩ ኣቶ ክሽቦ ዓሪፎም ኢሎምና። መግለጺ ስኢናሉ ገንፊሉ ሓጎስና፣ ባዴላ እንተሰኣና ወላ ክንቀብሮ ብኢድና፣ ኣብ ልዕሊ ሕንጢት ዝፈጸሞ ትዝ ኢልና፣ ምስ ቀንዴለይ ናብቲ ቀብሪ ኣላጊስና። ክሽቦ ከይቅልቀል ጸቒጥናዮ ደናጉላ፣ ኣሰሩ ክትስዕብ ደቢስና ንፌስቱላ፣ ሓንሳብ ኣኾዲድና ጓይላ ተኺልና፣ ኣብ ልዕሊ መቓብሩ መዘከርታ ተሳኢልና። ካብኡ ዝሰዓበ ቃል ፕረዚደንት ሃማደኤ ወይዘሮ ትካ ተስፋሚካኤል እዩ ነይሩ። ንድሕረ ባይታ ኤርትራዊት ጓል ኣንስተይቲ ብሰፊሑ ብምግላጽ፣ ትማሊ ናጽነትን ልኡላውነትን ክውን ኣብ ምግባር ዝተራእየ ሓያል ቃልሲ ደቂ ኣንስትዮ፣ ሎሚ እውን ብሩህ መጻኢ ዕድል ኤርትራዊት ጓል ኣንስተይቲ ውሕስነት ብዘለዎ መንገዲ ንክቕጽል፣ ከም ክሽቦን መርዓ ትሕቲ ዕድመን ዝኣመሰለ ሃሳዪ ልምድታት ምሉእ ብምሉእ ኣብ ምምሓዉ፣ ኩሉ ብሓባር ክዓዪ እዚ ዕለት መዘኻኸሪ ምዃኑ ገሊጻ። ዝኸበርክንን ዝኸበርኩምን፣ ኤርትራዊት ጓል ኣንስተይቲ ኣደ እያ። ኤርትራዊት ጓል ኣንስተይቲ ሓፍቲ እያ። ኤርትራዊት ጓል ኣንስተይቲ በዓልቲ እንዳ እያ። ኤርትራዊት ጓል ኣንስተይቲ ኸኣ ኩሉ ካብኣ ዝሕተት ዘበለ ተማልእ። እቲ ካልእ ከምቲ ቀዲሙ ክጥቀስ ዝጸንሐ እውን ፈራይት፣ ኣፍራይት፣ ኣብ ማሕበረኮም እውን ዝለዓለ እጃም እተበርክት ውፍይቲ ዜጋ እያ። ስለዚ እዚ ከምዚ ዝኣመሰለ ህያብ ናይ ጓል ኣንስተይቲ ኣነኣኢስካ ዘይረአ ስለ ዝኾነ፣ ኩላትና ነዚ ክንቃለሶን ንምዕባሊኣ ዝዓግት ነገራት እውን ያዕ ክንብል፣ ብፍላይ ብፍላይ ከኣ ደቂ ኣንስትዮ ኣዴታት መሪሕ ተራና ክዓቢ ስለ ዝግብኦ፣ ታሪኽና እንዳተወከስና ነቲ ጎደና እንዳጸረግናዮ ክንከይድ፣ ተመዝጊቡ ዘሎ ዓወታት እንዳዓቀብና፣ ተሪፍና ንኣሽቱ ዘሎ ነገራት እንዳቐረምና፣ ናብቲ ዝለ ዓወት፣ ናብታ ንብህጋ፣ እታ ክትከውን ኢልና እንብህጋ ኤርትራዊት ጓል ኣንስተይቲ ኣብ ቅድሜና ኮፍ ኣቢልና፣ መጻኢ ዕድል ደቅና ከይነባኽን በዚ ኣጋጣሚ ሓደራ ይብል። የቐንየለይ። ዝኽሪ ሰማእታትና፣ ዓወት ንሓፋሽ። ወኪል ዩኒሴፍ ኣብ ኤርትራ ኣቶ ዓብዱላሂ መሓመድ ዩሱፍ ብወገኑ፣ ብሓፈሻ ክሽቦ ደቂ ኣንስትዮን መርዓ ትሕቲ ዕድመን ኣብ ቀርኒ ኣፍሪቃ ዝዓበየ ጸገም ምዃኑ ብምግላጽ፣ መንግስቲ ኤርትራ ድማ ምስ ኩሎም ኣካላት ብምትሕብባር ኣብ ምውጋዱ ተዓዊትሉ እዩ። ስለ ዝኾነ፣ ብዝተራእየ ገስጋስ ተሳትፎ እውን ንዝተረፉ ጸገማት ንምብዳህ ብሓባር ክሰርሕ ምዃኑ ብምብራህ፣ ንዝግበር ዘሎ ንጥፈታት ኣብ ምውጋድ ድሑር ልምድታት ብስም ዩኒሴፍ ምስጋንኡ ገሊጹ። ብምቕጻል፣ ሕንጢት እትብል ንስቅያትን መጉዳእትን ዕሸል ኣብ ግዜ ክሽቦ ብዝግባእ እትገልጽ መዝሙር ብቋንቋ ትግርኛ ድሕሪ ምቕራባ፣ ንዓኣ ስዒበን እውን ግጥሚ እንቕወ ወንልበብ እትብል ብቋንቋ ትግረ፣ ስምትራ ምቕላል ዘርእስታ ደርፊ ብቋንቋ ብሌን፣ ክሽቦ ሓራም እትብል ደርፊ ድማ ብቋንቋ ትግረ ሓደ ብሓደ ድሕሪ ምቕራበን፣ ኣብ ንጥፈታት ምኽንሻብ ዝሳተፋ ዝነበራ ኣዴታት እየን ቃለ ምስክርነተን ክህባ ተዓዲመን። ንሳተን ኣብ ዝሃብኦ ቃለ ምስክርነት፣ ኣብዚ ድሑር ልምዲ ተዋፊረን ንነዊሕ ዓመታት ይሰርሓ ምንባረን ብምጥቃስ፣ ሳላ ብሚኒስትሪ ጥዕና ዝተዋህበ ጎስጓስን ምውጻእ ኣዋጅ ምውጋድ ክሽቦ ብመንግስትን ካብ ጌገአን ተኣሪመን ነዚ ጎዳኢ ልምድታት ሙሉእ ብሙሉእ ምሒለን ከም ዝገደፍኦ ገሊጸን። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዘስምዖ ናይ መዛዘሚ ቃል፣ ኤርትራዊት ጓል ኣንስተይቲ ብቓልሳን ተሳትፎኣን እያ ማዕርነት ኣረጋጊጻ። ስለ ዝኾነ፣ ነዚ ድሑር ልምዲ ንምውጋዱ ተራ ናይ ደቂ ኣንስትዮ ልዑል እዩ ብምባል፣ ብደረጃ ሃገር ተመዝጊቡ ዘሎ ዓወት ንምዕቃቡ ተሳትፎአን ክሕይል መዘኻኸሪ ኣቕሪቡ። ሓንቲ መልእክቲ እንታይ እያ ክብላ ደልየ፣ እዚ እቲ ሽግር ኣብ ጓል ኣንስተይቲ ዝወርድ ካብ ኮነ፣ ስለምንታይ ንሕና እዘን ኣዴታት ስለምንታይ ኣብቲ ናይ ኲናት እዋን፣ ኣብቲ መሪር ኲናት ተሰሊፍክን ናጽነት ዘምጸኽን፣ እዚ ኩሉ ብተሳትፎክን ማዕርነት ዘረጋገጽክን፣ ነዛ ሕማቕ ባህሊ እዚኣ ስለምንታይ ዘይትቃላሳ? ስለምንታይ ብቃልሲ ከም ትጠፍእ ዘይትገብራ? እቲ ቀንዲ ቃልሲ ናይዛ ሕቶ እዚኣ ንዘለኣለም ከም ትጠፍእ ክገብርኣ ዝኽእላ ናትክን ቃልሲ እዩ፣ ናትክን ተራ እዩ። ኣነ ሕጂ ተስኤ ከመሓላልፋ ዝደለኹ መልእክቲ እንተልያ ነባክን ጥራሕ እዩ። ንስኽን ኢኽን ኩሉ ኣደራዕ ኣብ ልዕለክን ዝወርድ። እቲ ምስ ፈናዊ ኣተሓሳስባ ዝጸንሐ ባዕልኽን ድርዕም ድርዕም ኣቢልክን ቀቢርክንኦ። እዛ ሕማቕ ዓዳ ትበሃል ከኣ፣ እዛ ሕማቕ ባህሊ ትበሃል ከኣ እዚኣ ተጀሚራ ኣላ። ኣብ ገለ ገለ ቦታታት ከኣ ተደርዒማ እያ። ሕጂ እቲ ዓወት ኣመዝጊብናዮ ዘለና፣ እቲ ቀንዲ ሓላፍነት ዝዓበየ ወይ ከኣ ዝከበደ ምዕቃቡ እዩ። ግን ብዝያዳ ንስኽን ኢኽን ትቃለሰሉ። ንስኽን ኢኽን ኩሉ ነገር ኣደራዕ ትሽከማ ዝጸንሓክን። ሕጂ እዚ ጉዳይ እዚ ደግሲ ከይመጽእ ሓደራክን፣ ሓደራክን፣ ሓደራክን ከም ትዓቅብኦ ግበራ። ኣህጉራዊ መዓልቲ ክሽቦ ደቂ ኣንስትዮ ምኽንያት ብምግባር ኣብ መንጎ ተምሃሮን ኣዴታትን ዝተኻየደ ውድድር ሓፈሻዊ ፍልጠት ጸብለል ንዝበሉ ካብ ኢድ ፕረዚደንት ሃማደኤ ወይዘሮ ተኻ ተስፋሚካኤልን ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳን ሽልማቶም ተቐቢሎም። እቲ ብዝተፈላለየ መሰናዶታት ደሚቑ ዝወዓለ ጽምብል ኣህጉራዊ ኣይፋል ንኽሽቦ ደቂ ኣንስትዮ ብሃገራዊ መዝሙር እዩ ተዛዚሙ። ኣህጉራዊ መዓልቲ ምውጋድ ክሽቦ ደቂ ኣንስትዮ ኣብ ሃገርና ብመሰረት ዝወጸ ሕጊ ብቁጽሪ 158/2007 ብ20 መጋቢት 2007 ከም ዝተኣወጀ ይፍለጥ። መጻኢኣ ብተሳትፎኣ፣ 6 ለካቲት ኣህጉራዊ መዓልቲ ምውጋድ ምኽንሻብ ደቂ ኣንስትዮ። ቤትኤል ሰሎሙን ካብ ኣገልግሎት ዜና ዞባ ዓንሰባ።